سلام فتوات سلي حاوكم كما يتغونوا إيشن بقى نلوم عن حنتني إيش شيء أزياء أقداسين تقامين زغنت حنتني إيش شيء أبليكيشن يزوركم مسئلة له نسخة أنت يا بزح حسابات كابز أوروبا أن إثيوبيا هنجيش كلنا بزح زين أنا شجر مانياتنا نتحدوينا زي أبا حجزني نتحدوينا زي أبا حجزني نتحدوينا هون زي أبا حجزني نقبل حكي حاش بتعمي أنا شجر مالتي نلوم عن تجين كان فقاد أملاخ እዚኣ መሃሪት ኮይና ረኺበ ኣለኹ ስለዚ ሓቢርና ንካተል ንሳኻ እንታይ ንኢትዮጵያ ክንገሽ ከለና ቪዛ ከመይ ጌርና ነውፅእ ኢትዮጵያን ቪዛ ወይ ድማ ናብ ኢትዮጵያ መእተዊስ ከመይ ጌርና ወረቐት ነውፅእ ኣብ ገዛና ኮይና ወይ ከዓ ኣብ ላፕቶፕ ክኸውን ይኽእል ኣብ ቴሌፎንና ክኸውን ይኽእል ወይ ኣብ ኮምፒተር ክንከይድ ንኽእል ወይ ኣብ ገዛና ኮይና ድማ ኣብ ላፕቶፕና ወይ ከዓ ኣብ ቴሌፎንና ከመይ ጌርና ኮፍ ኢልና ኣብ ገዛና እዛ ቪዛ ነውፅኣ ብኦንላይን ማለት እዩ حبيرنا نكاتل نباخو بلوك مي ايش مجمرتا جوجل غير مالتي اقول كاين انت تصحف www مالتي دوت e-visa ابل على المتيات اللي يلا www.evisa.gov تخاليت زلا .gov et تبزلا ኢትዮጵያ مالتي أبا يتوق كليك يجبر مالتي بالحري وانت عايز لك مسألة يو ترى أنا لازم ريجستر زبل مسألة الله قدامي نلعليه بلا انت عايز بلا شو أبلاي زبل الله ترى أنا لازم ريجستر على الله أبلاي الله تحتي لنا ما انت بلا له تشيك ستاتوس زبل الله حجي عيلين أبي إذا أتاني أبدا أبلاي تبزل لا يتوق مالتي عندك زين مسألة بقى مسئيات اللي يالا حاجة انت عايزو المسئلة يالو اي فيزا ابليكيشن زبلت نريلنا ولا علي اي فيزا ابليكيشن فورم زي نا إثيوبيا مأتوي اي فيزا إثيوبيان فيزا مأتوي ورقة ويدما زملا ورقتيو يبدلنا لو مالتيو سلازي انت يبلنا ماشي تحتي انتاينا ستارت ابليكيشن نزل زولو سخول انتاي غورو ستارت ملايو ذا ابليكيشن اب زولو سي ورقت فايل تاي غورو ولا ملايو يبلالو سلازي انتاي نقبل مجمرتا فيزا تايب تبلالا ابزيا نطوق كليك نقبر حجي انتاي مصينا له ابلا علي توريست فيزا زبلالو كونفرنس فيزا جورناليست فيزا نبره بزح مصينا له سلازي نحنا كن سدرانا هنردنا وي مرعينا هنمرعو سلا نخيد بزحنا فلاي زم حبشا مال تخا اوروبان كيكلنا توريست فيزا تبزلا نتوريست نقبرا نمزوار سدرا خطر يقال مالتي توريست نقبرا جيري ያለው እዚያ تحتيها غنتاي مصياتنا لا ሲቲዘንሺፕ ዝብል መጽኢና ኣሎ እዚኻ እቲ ዘትነብረሉ ዓዲ ወይ ድማ ዘለኻዮ ዓዲ ኣበዩ ኢንግላንድ ድዩ ወይ ከዓ ጀርመን ድዩ ስዊዝርላንድ ድዩ ኣብ ዝኾነ ማለት እዩ ሽዑ ኣብዚያ ተኣቱ እንታይ ዝብል ይመፀልና ኣፍጋኒስታን ኣልባንያ ኣልጀርያ ዝብል ብዙሕ መጽኢሎ ካብ ኤክስ ኣብ ዘድ ማለት እዩ ሽዑ ኣነ ኣብ ዓዲ እንግሊዝ ዝቕመጥ እንታይ ገብር ማለት እዩ ዩናይትድ ኪንግደም ክረኽበ ኣብ መወዳእታይ ዘሎ ንታሓት ክኸብል እያ ማለት እዩ ስለዚ ኣብዝላ ዩናይትድ ኪንግደም ይብል እዛ ኣብ መሻት እንታይ ላትና ድሕሪያ እዛ ኣብዘላ ሪና ያለና ኣጋጣሚ ጠዊቕ እያ ፀኒሐ I am not a robot ዝብል ኣሎ ኣጋጣሚ ጠዊቕ እያ ፀኒሐ እምበር ኣብ ዓይና ንጥውቓ ምክንያቱ እዚአን ክልቲአን ምስ መላእነየን I am not a robot ንብላ ድሕሪ እንታይ ንጥውቕ ትረአየና ኣላ ኮንቲኒ ንብላ ማለት ቀፅል ትብለና ኣላ ኣብኣ ንጥውቓ ክሊክ ንገብር ድሕሪ እንታይ መፂና ኣሎ ኣራይቫል ኢንፎርሜሽን ትብገሰሉ ወይ ከዓ ኣብኡ ትኸደሉ ዕለት ትገሸሉ መዓልቲ መዓስ ይብለና ኣሎ እስከ ዋላ 15 ኦፍ ጁን ገይረ ኣለኹ ጁን 15 2020 ገይረ ኣለኹ 15 ወርሒ 6 2020 ገይረ ኣለኹ ማለት እዩ ጽቡቕ ሕጂ እንታይ ኢላትና ኣላ ቪዛ ቫሊዲቲ ኢላትና ኣላ ኣብ ኣብዚኣ እንታይ ንገብር ንጥውቕ ኣብዚኣ ክሊክ ንገብር እንታይ ይብለና ኣሎ كلتا اوبشن هيبنا له غلطه مارات هيبنا له سخان تاي زبل تحانتي سينجل انتري 30 days tourist visa يبلنا له تخاليت دما سينجل انتري 90 days tourist visa يبلنا له تقداميتي نسالاسا معالتي ناي توريست زغون نمزوار سالاسا معالتي قبل عليه هيبنا له اب تحت غا 90 days يبنا 9 معالتي نويحي مالتي
بحفشة نحدا نورحي قد نغيت لنا إذا قدامي تزلا 30 days أبا كليك نقبل نطوق مليئاتنا لا مالتي دحريو أبزغان تايب لنا له duration of stay لنا له كساب كده يزغوني غابتي بيأخذ نحدي هذا اللغة نامنت ورحن سومن تغينا 35 معلت نبلا 36 ولا 4 معلت نقبرا ويكا ورحن حان تغينا 30 days جيري 30 جيري على اللغة مالتي 30 days مالتي 30 معلتي سوري እንደገና እንታ ይለና ሎ ዲፓርቸር ካውንትሪ ትብገሰሉ ሃገር ካበዩ ካብ ጀርመን ዲዩ ካብ ለንደን ዲዩ ካብ ዙሪክ ስዊዘርላንድ ዲዩ ካብ ስዊድን ዲዩ ካብ ኖርዌይ ዲዩ ዋት ኤቨር ኢን ዩሮፕ ማለት ካብ ዝኾነ ዩሮፕ ማለት እዩ እንታይ ንገብር ኣብዚኣ ፕሊስ ሴሌክት ይብለና ሎ ካብ ዘሎ ስምረፅልና ሎ ኣባ ንጥውቃ የራይና ለሕጂ ብዙሕ መፂሎ ከምትኒ ዓንተ ኣፍጋኒስታን ኣልባንያ ዝርከብ እየ ክሳብ ዘድ መፂሎ ኣነ ግን ኣብ ዩኬ ኣብ ኣደንጊዘ ዝቕመጥ ዩናይትድ ኪንግዶም ይገብራ ማለት እዩ መውዳት ኣላትኒ ዩናይትድ ኪንግዶም መፅያት ሊያላ ኣብ ኣይጥውቕ ሕጂ እንታይ ዝብል መፂ ለያ ሎ ዲፓርቸር ሲቲ ይብላ ሎ ለንደን ክገብሮ እየ ማለት እዩ ለንደን ጌርያ ኣለኹ ኣየርላይን ካ ኢልሎ ኣየርላይን تيا أير مالتيو تاتبقى أير مالتي سلازي تيكي سلازي قرصكو إذن أيرلاين أي مولاني حجم مالتيو مجمريا بتوم نجيش كل جزية مجمريا تيكيت نغرط الحريو كن جيش كلتا سومن ويرما ثلاثة سومن مسافة زيا كن قرص أنا غيرنا مالتيو مغنياتو أبدون تاي حتى كايو نايتا تيكيت نامبر ناي تيكيتي حتى كاي تبقى سؤال علات كابي تبقى كاب لندن دي خاتبقى كاب زوريك دي خاتبقى حتى كاي سلازي تمر لك أبدون تاي لين لو فلايت نمبر يلنلو فلايت نمبر كا وصرنا يتا تسافر لا نفاريت بلنلو سلازي تيكيس لازي قراسكو حليف يلو مالتي نغيريكم مالتي دحري انت يبلالو ادرس ان ايثيوبيا يبلالو ادراش اب ايثيوبيا بلنالو زغان تاين غبرو اكوموديشن تايب بلنالو مجمريا ازي اتغزا اب ايثيوبيا تغورلو غزا انتاي جيست هاوس ديو ولا هوتيل يخصنح ابزي نطوقا مالتي كليك نغبر ابزي حجي انتاي مسيلنا ازي هوتيل مسيلو جيست هاوس مسيلو ريسورت مسيلو ازرس مسيلو بزغنا فاميلي نرن كيكلنا جيست هاوس مبزحتنا نحز مالتي جيست هاوس نغبرا مالتي ملي يالو مالتي حجي انتاي لنا له اكوموديشن نيم ذا اكوموديشن نيم مالتي مالتي او زقبلك حسب سبيتي خاري غتكون قال حتى نغاري غتكون قال ماري غتكون حفت خاري غتكون شما ابزن مالو مالتي نابنت ابزي ولا دحان ارانش غوري انا امنت ما دي بتاسب على ارانشي غير يالله مالتي اكوموديشن سيت قايلنا له اديس ابابا نغورو اديس ابابا ماشي እንደገና ታይልና ሎ አኮሞዴሽን ፎን ናምበር ካይልና ሎ ቴሌፎን አብዚ ያን ምዝግባ ድሕሪ ጋን ታይልና ሎ አኮሞዴሽን ስትሪት አድረስ ይብለና ሎ እዚ ዘይ መልአኹ እንታይ ሕጂ ስለደይ ከይ መለብ ዘይ ገበርኩ ዘይ መልአኹ ማለት እዩ እዚ አኮሞዴሽን ፎን ናምበር ትበላ ቴሌፎና አይታው ተቀበለካ ሰብ አብዚ ያን ምዝግባ ታ አኮሞዴሽን ስትሪት አድረስ ብዘሎኻ እንታይ ማለት እዩ ጎደና ናይቲ እሳት ነብረሉ ንኣብነት እንድሕርዳ ላፍቶ ተኮይኑ ወረዳ ክንደይ ይበሃል ንኣብነት ቃሊቲ ወረዳ ቃሊቲ ጎደና ክንደዚ ብሎክ 20 ገለ ዝብል ኣለዎ ማለት እዩ ወረዳ ክንደዚ ላፍቶ ወረዳ ቃሊቲ ከም ዝብል ኣሎ ናይ ኢትዮጵያ አድራሻ ማለት እዩ ወረዳ ክንደዚ ብሎክ ገዛ ክንደዚልና ቁጥሪ ገዛ ኣብዚ ንጽሕፎ ንኣብነት 20 እንድሕር ኮይኑ 20 ኢና ንጽሕፎ ማለት እዩ ድሕሪኡ ኣነ ዘይ መልኣኽዎ ስለደይ ማጽኢለ ካብ ዝመልኦ ስለደይ ብል ማለት እዩ ስለደይ ደውጾት ቪዛ ንዓኹም ንኸሪአኩም ኢለ ዝገብሮ ዘለኹ ማለት እዩ እዚአን ኩለን ምስ መልኣነየን እንታይ ትብለና እዚኣ ኔክስት ንብላ ማለት እዩ ኔክስት ንብላ ናበይ ትወስደና ሽዑ ኔክስት ምስ በለና ኦልሬዲ ዝመሊእንያ ስለ ዘለና ንኽርዳእኩም ኢለ ናበይ ንምለስ ቁፅሪ 1 ራይት ጌራትልና ኣላ ቁፅሪ 2 ሽዑ ሰማያዊ ውላ ናብ ቁፅሪ 2 ኢና ንሰግር እዚ ምስ መልኣነዮ ኔክስት ንብላ ቁፅሪ 2 ትወስደና ማለት እዩ ድሕሪኡ ናብ 3 ተስግረና ሕጂ ኣብ ቁፅሪ 2 እንታይ ይመፀልና ኣድራሻ ናትካ ይመፀልካ ናትካ ናይ ገዛኻ ኣብዚ ዓደንጊት ሕጂ ኣበይ ነብር ንኣብነት ኣነ ሕጂ ኣብ ሌሾርዞር ዝበሃል ይነብር ቁፅሪ ገዛ 244 ፖስት ኮድካ ኤሊ3 6QJ እዚ ይመልኦ ማለት ኣብዚ ድሕሪ ቁፅሪ 3 ከዓ ማዓስ ናብዚ ገዛ ኣነ ኣትየ ናብዚ ገዛ ማዓስ ናብዚ ገዛ ሰጊረ ይሓተኒ ወይ ድማ አይዲ ካርድ ካርድ ናይ ዝዓዲ ናይ 5 ዓመት ገለ ይሓተኒ
ወይ ከዓ ፓስፖርት ናምበር ናይ ፓስፖርት ናምበር ከዓ ይሓተኒ ስለዚ ከምኡ እናበልና ንመልኦ ማለት እዩ ቁፅሪ 4 እውን ተመሳሳይ ይሓተካ ማለት እዩ ንምንታይ ኢኻ ትኸይ ዘለካ ስድራኻ ትርኢ ዲኻ ገለ ዝኾነ ይሓተካ ማለት ስኻ እንታይ ትገብሮ ትመልኦ ማለት እዩ ካብኡ ተበጊስካ ተዝሓተካ ኩሉ ትመልኦ ማለት እዩ ቁፅሪ 5 እታ ቁፅሪ 5 ናይ ምንታይ ናይ ፓስፖርትን ናይ ጉርዲ ስእሊ ከዓ ንገብረላ ጉርዲ ስእሊ ንሰኣል መጀመርያ ተሊና ጉርዲ ስእሊ ዝበለፀ እዩ እንድሕር ዳ ጉርዲ ስእሊ ዘይብልና ተኮይኑ እንታይ ንገብር ሰልፊ ዝተሰኣልናዮ እንተልዩ ሰልፊ ክሮፕ ንገብሮ ንቆርፆ ማለት እዩ ንእሽተይ ጌርና ንቆርፃ ካብ ገፅና ካብ መንከብና ንላዕሊ ጥራይ እሳ ሽዑ ተኣትወልና እያ ማለት እዩ ኣብዚ ልክዕ ተኣትወልና ማለት እዩ ቁፅሪ 5 ምስ ወዳእና ልክዕ ናበይ ወስደና ናብቲ ስእልን ናብታ ጉርዲ ስእልን ናብታ ፓስፖርት እዩ ዝወስደና ብድሕሪኡ እታ ፓስፖርት እንታይ ንገብራ ወይ ድማ እታ ጉርዲ ስእልን እታ ፓስፖርት እንታይ ንገብረን መጀመርያ እታ ፓስፖርት ንስእላ ኣብ ካሜራ ኖርማል ኣብ ካሜራ ንስእላ ማለት እዩ በታ ስእልና ዘላታ ብቅድሚት ጌርና ገንፂልና ፅቡቅ ጌርና ንስእላ ኣቅሪብና ፅቡቅ ጌርና ንስእላ እታ ጉርዲ ስእልና ከዓ ልክዕ እንታይ ንገብራ ብሰልፊ ተተሳኢልናዮ ወይ ድማ ሰብ ስእለካ ማለት ሰብ ስእለካ ካብ ፍርቂ ስእለካ ካብ መንከብካ ንላዕሊ ከምዚ ናይ ትምህርቲ ንህቦም ጉርዲ ስእሊ ማለት ናይ ታሲራ ማለት እዩ ልክዕ ከምኡ ገይሩ ስእለካ ድሕሪና እንታይ ትገብራ እንድሕዳ ተኣትያ ትልቃ ከላ ፅቡቅ እዚ ኣትያ እንታይ ትገብር ከሪአክሚ ኣብዚ ኣላትና ሓንቲ ኣፕ ማለት እዩ ብሙሉእ ምስ መላእና እንታይ ንገብር ኣብዚኣ ፕሌይ ስቶር ንኸይድ መጀመርያ ፕሌይ ስቶር ከይድና ናተይ ግን ኣውርድያ ስለ ዘለኹ ኣኽእሎ ከሪአክሚ እየ ፕሌይ ስቶር ከይድና እንታይ ንገብር እዚኣ ፎቶ ፎር ፓስፖርት ትብላላ ፎቶ ፎር ፓስፖርት ትብላላ እዚኣ እንታይ ንገብራ ዳውንሎድ ንገብራ እንድሕዳ ስእሊ ዘይብልና ተኮይኑ ኒው ፎቶ ዝብላላ ብላዕሊ እንታይ ንገብራ እታ ኒው ፎቶ ዝብላላ ብላዕሊ እንሪኣላ እንታይ ንገብራ ቹዝ ዩር ካውንትሪ መጀመርያ ኣብ ኣቲና እንታይ ንገብሮ ንቆርፆ ድሕሪኡ ቹዝ ዩር ካውንትሪ ይብለና ኣብዚኣ ትረአየና ኣብዛ ላዕሊ ሕጂ ኣብ ላዕሊ ትሪኦ ኣለኹም ኣጋጣሚ ኢትዮጵያ ቪዛ መፅያትለይ ኣብ ኢትዮጵያ ቪዛ ንብላ ድሕሪኡ ኢትዮጵያን ቪዛ ምስ በልናያ ናበይ ትወስደና ናብዛ ስእሊ ንኣቱ ናብዛ ማይ ፎቶ ትብል ዘላ እንድሕርዳ ኤዲት ዝገበርካዮ ኣብ ሰልዩ ናበይ ይኣቱ ማለት እዩ ኣድቂቕካ ዝቆረስካዮ ናብቲ ዝኽታ ይወስደና ተረዲና ወይ ከዓ ኣብዛ ላዕሊ ከዓ ትሪኦ ኣለኹም ኒው ፎቶ ትብል ዘላ ልክዕ እቲያ ካውንትሪ ክትመርፅ ከለካ ኣብኣ ከዓ ኣላትና መሳሊት ክንስኣል ኣብዚኣ ተጠዊቀያ ተረዲኣትኒ ኣድ ዩር ኦውን ሳይዝ ኢላትና ማለት ታሕቲ መፅያትለይ ሕጂ ኣብዚኣ ሳይዝ ካ ጌርካ ክትስኣል ትኽእል ኢኻ ማለት እዩ ካልእ እውን ኣብዛ ማይ ፎቶ ከዓ ኣብ ኣቲና እቲ ኤዲት ዝቆረፅናዮ ልክዕ ኣብ ኣቲና ኢና ክስታይ ንገብሮ ንቆርፆ ማለት እዩ ተስእሊ ጉርዲ ስእሊ ንድሕሪ ዓብ ተኮይኑ ኣብነት ሕጂ ሳይዝ ኣለዎ ክንዚ መጋባየት ኮይኑ ገለብለካ እዩ ንድሕርቲ ዓብዪ ኣብ እዚ ኣቲኻ እንታይ ትገብሮ ኤዲት ትገብሮ ብድሕሪኡ ናበይ ተመፅእ ማለት እዩ ድሕሪኡ ስእልኻን እቲ ፓስፖርትካ ምስ ቆረፅካዮ ልክዕ ናብዚ ትምለስ ናብዚ ምስ ተመለስና እዚ ኦሬዲ ኣይመልአን ዘሎ ማለት እዩ ቁፅሪ 5 ምስ መልእኻ ግን ናብዚ ተኣቱ ሽዑ ፓስፖርትኻን እቲ ጉርዲ ስእልኻ እንታይ ግበሮ የእትዎ ብለካ ምስ እተኻዮ ሽዑ ናበይ ይወስደካ ንድሕዳ ብፅቡቅ ተእቲኻዮ እንታይ ይብለካ ሽዑ ፔይመንት ይተርፈካ ማለት እዩ ፔይመንት ማለት ዝኽፈል ገንዘብ ይተርፈካ ድሕሪ እንታይ ይብለካ ናይ ሓደ ወርሒ ክንዚ ገንዘብ ክፈል 70 ፓውንድ ክኸውን ይኽእል 40 ክኸውን ይኽእል 30 ክኸውን ይኽእል ዋትኤቨር ማለት እዩ እንድሕዳ ብናይ ኤውሮጳ ካልእ ናይ በዓል ጀርመን ናይ በዓል ስዊስ ኮይኑ ከዓ ልክዕ በቲ ገንዘብ ናቱ ይብለካ ማለት እዩ ስለዚ ገንዘብ ምስ ከፈልካ እንታይ ይብለካ ሽዑ ኢሜይል ክንገብረልካ ኢና ኣብ ቴሌፎንካ ይብልካ ወይ ድሕሪ 24 ሰዓት ወይ ከዓ ንፅባሓይቱ ወይ ከዓ ቀጢፎም ድሕሪኡ ድሕሪ 2 ሰዓት 3 ሰዓት እውን ክሰዱልካ ክእሉ እዮም ማለት ስለዚ ብሓፈሻ ግን ከምዚ ጌርካ ኣብ ገዛ ኮፍ ኢልካ ኣብ ቴሌፎንካ ወይ ከዓ ኣብ ላፕቶፕ ቪዛ ናይ ኢትዮጵያ ክትወፅእ ትኽእል ኢኻ ከይተሸገርካ ማለት ስለዚ ብዙሓት ሰባት ብዛዕባ እዚኣ በዚኣ ንጭነቕ ኣለና ንሽገር ኣለና ስለዚ ሓገዝ ዝኾነና ኢለ ዘምፃኽዎ እያ ነንሕድና ክንተሓጋገዝ ወይ ድማ ክንመሃር ስለ ዘለና ኢለ ዘምፃኽዎ ሓሳብ እያ ብተወሳኺ ዝኾነ ካልእ ሓሳባት ሒዘልኩም ክሳብ ዝመፅእ ሰሰናዩ ላይክ ሰብስክራይብ ሸር ኮመንት ኣይትሕመቑ